ተዋፍሮ ከማን እኳ ምስ ረኸብዎ፣ ሕጂ ንኣብነት ኣብ ወርቂ ብሩር ኣዋፊርካዮ ነርካ እንተትኸውን ንስኻ ከማን፣ እዚ ከማን እኳ ከም ሓደ ሃብቲ እዩ ዝቑጸር፣ ተረዲኻኒ? ወይ ወርቂ ብሩር ከም ዘለካ እንድሕር ፈሊጦም ከማን፣ ምስቲ ሃብቲ እዮም ዝቆፅርዎ ኣብቲ ፎርሙላ። ወርቂ እኳ ከምኡ እዮም ዝቆፅርዎ። ዋላ ኣብ ክሳድካ ዘሎ ድሕር ብወረቀት ደምፂኻዮ ከማን፣ ዋላ ኣብ ክሳድ ሰበይቲ ዘሎ ሕሱብ እዩ። ንኣብነት ሓደ 50 ግራም ክኸውን ድሕር ኣብ ክሳዳ ተልዩ፣ ሕሳብ እትው እዩ። ወረቐት ክህልዎ ኣለዎ ከማን፣ ንሱ ክትሽለሞ ከም ምዃና ወረቐት ከተውፅኣሉ ድሕር ተቐሪፁ ናብዚ ብቐረፅ ተኣትዩ ሽግር የብሉን። ብደይ ቀረፅ ድሕር ተኣትዩ ናብዚ ሃገር ግን ንበዓል እሱ ከምኡ እዩ ዝሕሰብ። ናቶም እዩ፣ ናቶም እዩ ብሓፂሩ። ያ፣ ከም ፀሊም እዩ ዝሕሰብ። ከም ፀሊም እዩ ዝሕሰብ። ያ፣ ኣብዚ እዚ ብራቮ፣ እዚታት ከማን ክንደሽ ኣብ ገሊፀዮ፣ በርከ ከምኡታት ኣሕዋትና ዝኾና ኣለዋ። ባይ ዘ ወይ፣ ኦኬ፣ ኦኬ። ካልእ ሕቶ ኣለካ? በቃ፣ የቐንየለይ ሓፍተይ፣ ሲነርኒ፣ ንሓን ክሰማዓክ። እሞ ሓንቲ ፋቮሮ ዶ ክትገብረልና ትኽእል? እዚ ዓቢ ትምህርቲ እንድዩ፣ ነንሕድሕድና ክንተሓጋ።